ግን ኢሎሞ ኢሎሞ ኢልና ክንጓየ ደድሕሪኦም ኣይግብኣናን እዩ። እዚ ቀዳማይ ክኸውን ከሎ፣ ካልኣይ ግን እቲ ሰብ ሚክስ ገይርዎ ዘሎ ኣብ ምንታይ እንድሕር ኢልና፣ ኣየተል ኩርሲ ትቕራእ ድያ? እወ። ኣያተል ኩርሲ ድዮም ማለቶም ኣብ ሱረት ኣልበቀራ፣ ኣላሁ ላ ኢላሃ ኢላ ሁወ ኣልሐዩ ልቀዩም ላ ተእኹዙሁ ሲነቱን ወላ ነውም ኢልካ ትቐርኣ ኣያ፣ ኣዕዘም ኣያ ዘላ፣ እወ ትቕራእ ኣብ ምሸት ኣብ ንግሆ። ንምንታይ? ረሱል ሰለላሁ ዐለይሂ ወሰለም ኢልና እዚኣ ቅርእዋ ክትድቅሱ ከለኹም፣ ንግሆ ቅርእዋ። እንድሕር ደኣ እታ መዓልቲ እቲኣ፣ እታ ለይቲ እቲኣ ናባኹም ሸይጣን ኣይቀርበኩምን እዩ። እዚታት ብዙሕ ነገር ፈዳኢል ዝበሎ ኣለዎ ማለት እዩ። ኣዝካረ ኖም ወይ ከዓ ኣዝካረ ሰባሕ ወይ ከዓ ኣዝካረ መሳእ ኢልካ ድጽዋዕ ኣለና ማለት እዩ፣ ድገብሮ ነገራት ማለት እዩ። ኣማ ያሲን ፈጺሙ ብዛዕባኣ ተዘረበ ነገር የለን ኣብ ቁርኣን። ብዛዕባ ተዘረበ ነገር ኣብ ሓዲስ የለን። ከም ቁርኣን ኣያት ቁርኣን ካሊኣ ግን እቲ ትሕዝቶኣ ናታ እንድሕር ፈሊጥናዮ፣ ብዛዕባ ኣዱንያ፣ ብዛዕባ ቀብሪ፣ ብዛዕባ ዓዛብ፣ ብዛዕባ መጻኢ ናብራ እንታይ ረኽበካ፣ እቲ ህዝቢ ከመይ ዓይነት ኣተኣማምንኡ፣ ከመይ ይካሓድኡ፣ ብዙሕ እያ ትዛረብ። ዕበር መዋዕዝ ኣለዋ። ክንገብር ግብኣና። ኣብኡ እውን ተዘኪሮም ኣለዉ። ኣብ ሓንቲ ከተማ ረቢ ሰለስተ ረሱል ሰዲድሎም፣ ምእማን ደኣ ኣበይ ድከሓዱ፣ መጨረሽኡ ሓደ ኣሚኑ ንዕኡ ቀቲሎሞ፣ ረቢ ከኣ ንዖም ከኣ ከም ደጥፍኦም ከኣ ኣብታ ሱራ እቲኣ ከኣ ተዘኪሩ ኣሎ ማለት እዩ። ስለዚ ዝኾነ ትኹን ሓደ ሰብ ቅርኡ ንግሆ ከምዚ ወይ ምሸት ከምዚ ግበሩ ወይ ቀትሪ ብኸብድኹም ደቅሱ ወይ ረፍዲ ብጎንኹም ደቅሱ ዝበለና፣ እዚ ንኸምዚ ኢሉ እንድሕር ኣብ ናይ ዒባዳ ኣምጺእዎ ሰብ፣ ንሕና ኢና ደሊል ኣምጻልና ንብሎ ንዑ ማለት እዩ። እዚ ነገር እዚ እንተተባሂሉ ጽዋዕ እንድሕር ከምኡ ገይሮም፣ ብድዓ ተባሂሉ ጽዋዕ። ብድዓ ማለት ከኣኒ ኣብቲ ንረቢ ተምልኮ ትግዝኦ ዘይነበረ፣ ረቢ ደይኣዘዞ ወይ ረሱል ሰለላሁ ዐለይሂ ወሰለም ደይኣዘዝዎ ብኡ ጌርካ ምግዛእ ማለት እዩ። ምምላክ። ስለዚ ኣብ ሃይማኖትካ ሓዱሽ ትፈጥር ኣለኻ ማለት እዩ። እዚ ነገር እዚ እንድሕር ጌርካ ድማ ጽባሕ ንግሆ ረቢ ክዓቅበካ እዩ፣ ክሕዘካ እዩ። ባረከላሁ ፊኩም። ማይክ ፍሪ። ዝኾነ ይኹን ኣያት ሱወር፣ ተባረክ ይኹን ሱረተ ሰጅዳ ትኹን፣ እዚ ኩሉ እዚ ድብልዎ ዘለዉ ሓንቲ ነገር ድወረደ ብዛዕባ ተባረክ፣ ሁናክ ተባረክ ተሽፋዕ ሊሳሒቢሃ 30 ኣያ ፊ ሱራ ኢሉ ብዙሓት ዑለማ እሳ ተባረክ ኢሎም፣ ግን ኣብ እንድሕር ቀሪእዋ፣ እንድሕር ቀሪእዋ ኢሉ ተዛሪቡ ማለት እዩ። ወላሁ ኣዕለም። طيب، ሰላም ዓለይኩም። ሰላም ዓለይኩም። ሕጂ ኣስማዕ ኣሎ? ኦኬ። طيب ሸኽ፣ ካልእ ነሲሓ፣ ከም ነሲሓ ማለት እዩ፣ ከቕርባ እዚኣ። እንታይ ትበና? ሕጂ ንኣብነት፣ ሰባት ከም ዝሓተቱት ሓፍትና፣ ያሲን ተቐሪእኻ፣ ኣው ሱረት ኣልበቀራ ተቐሪእኻ፣ ኣው ተባረክ ተቐሪእኻ፣ ጽቡቕ እዩ ገለ መታ ትብሉ። ከምዚ ዓይነት ኮላይ ኣብ ፌስቡክ ይኹን፣ ኣብ ዋትሳፕ ይኹን፣ ኣብ ገለ ይኹን፣ ዝኾነ እንድሕር ርኢኻ፣ ኣልሓምዱሊላህ እንድሕር ዘይበልካ ገለ ነገር ክኾነካ እዩ። እንድሕር ስብሓንላህ፣ ገለ ነገር ጽሑፉ ምሽ፣ እንድሕር ስብሓንላህ እንድሕር ዘይበልካ ሓደ ነገር ከጋጥመካ እዩ። ከምዛ ምሽ ጽሑፉ ሕጂ እንድሕር ተሪእኻ እቶም ሰባት፣ ስብሓንላህ ወይ ኣልሓምዱሊላህ እናበሉ ብዙሕ ጽሑፉ ማለት እዮም። ሰባት ኣለዉ እንደገና እዚኣ እንድሕር ናብ 10 ናብ 20 ሰብ እንድሕር ተሰሪትካ እዛ መልእኽቲ እዚኣ፣ ገለ ነገር ክትረክብ ኢኻ ወይ ገለ ነገር ሓድሽ ክመጻካ እዩ ዝብል የውርዱ እዮም። መሰለን፣ ስብሓንላህ ኣው ረሱሉላህ ዝብል ጽሑፍ መጽእ ማለት እዩ፣ ተረዲእካ? ከምዚ ዓይነታት ብብዝሒ ውዛዕ እዩ። ሃል እዚ ኸኒ እንታይ ዓይነት ነሲሓ ትበና? ወይ ንዞም ከምዚ ዝገብሩ ሰባት፣ ወይ ንዚ ሰሚዖም፣ ወይ ንዚ ሪኦም ከምኡ ዝጽሕፉ ሰባት ከኒ፣ እንታይ መልእኽቲ ክተመሓላለፉ ትኽእል? ማይክ ፍሪ። ሰላም ዓለይኩም ወረሕመቱላሂ ወበረካቱ። ቀዳማይ ነገር ከምዚ ዝኣምሰለ ሰባታት፣ ያኒ ኣብ ፌስቡክ ዝወስድ ዲኑ፣ ኣብ ዋትስኣፕ ዝወስድ ሃይማኖቱ፣ ኣብ SMS ዝወስድ ስራሕቱ ዒባድኡ፣ كبر عليه أربعة። እዚኦም ካብ ፌስቡክ ዝወስዱ ዲኖም ወይ ካብ ዋትስኣፕ ዝወስዱ ሃይማኖቶም ወይ ካብ SMS ዝወስዱ ዒባደቶም፣ فكبر عليه أربعة። ስማዕ ኣለኹ ሕጂ ኸ? ስማዕ ኣለኹ? ኦኬ። እንታይ ማለት እዩ እዚ فكبر عليه أربعة? ከም ምዉታት ቁጸሮም። ምኽንያቱ ዲን ሸሪዓ ካበይ ኢኻ ትወስዶ? ካብ كتاب الله، قال الله وقال الرسول صلى الله عليه وسلم። ዝኾነ ይኹን ዒባዳ ከምዚ ደኣ ኣብ ሰለ ሰባት እንድሕር ደኣ ሰይዶምልካ እሞ ፈሪህካ ጌርካያ፣ እስኻ ኣብ ዓቂዳ ናትካ ሸካ ኣለካ ማለት እዩ። እንተ ደኣ እዚኣ ናብ 10 ሰብ ዘይሰዲድካያ ወድኻ ክመውት ይብሉኻ። ምሳሌ ከም ኤግዛምፕል ያኒ። እስኻ ወድኻ ከይሞተካ ፈሪህካ እንድሕር ጌርካያ፣ ንመን ኣሚንካ ኣለኻ ሕጂ? ንረቢ ዲኻ ኣሚንካ ወላ ንዕኦም? ንመን ኣሚንካ ኣለኻ ኣሕዋት? መን ዝነግረኒ? ንዕኦም። ጽባሕ ንግሆ ሽርካ ጌርካሉ ኣለኻ ንረቢ ማለት እዩ። ድቐትሎን ደሕውዮን ደጥዕዮን ደሙቶን ንወድኻ መን እዩ? ኣላሁ ጀለ ጀላሉሁ እዩ። እቲ ኣሚንካዮም ንዓኣ ምስራሕ ኣብ ሽርክ ወዲቕካ ኣለኻ ማለት እዩ። ወኣሎ ሓላት ኣብ ኩፍር ክትወድቀሉ ትኽእል። ከምዚ ዝበሉኻ ገጽ ኣይትሃበሉ፣ ዓይኒ ኣይትሃበሉ። ምኽንያቱ እንድሕር ነዚ ነገር እዚ ጌርካ ካብ እስልምና እውን ከጥፍኣካ ይኽእል እዩ። ጽባሕ ንግሆ ኣብ ቅድሚ ረቢ ጥራሕ ኢድካ ክትቀርብ ኢኻ። يا ليتني اتخذت مع الرسول سبيلا، يا ويلتى ليتني لم أتخذ فلانا خليلا ክትብል ኢኻ። ያሬት ናይ መገዲ ረሱል ተኸቲለ ነይረ፣ ያሬት ንዕሩኽተይ ኣይሰማዕኩን ነይረ፣ ያሬት ዋትስኣፕ ዝጽሕፉለይ ጉሩባት ንዕኦም ኣይተኸተልኩን ነይረ ትብለሉ እዋን ክመጽእ እዩ። ስለዚ ኸኣ ሃይማኖት እዩ እዚ፣ መግዛእቲ እዩ። ሎም መዓልቲ ከምኡ ይብሉኻ፣ ድሕሪ ጽባሕ ካልእ ከምጽኡልካ እዮም፣ ድሕሪኡ እውን ካልእ ከምጽኡልካ እዮም። ናይ መን ኢኻ ክትክተል? ረቢ ከውርዶ ከሎ ኣብ ቁርኣን፣ ረሱል ሰለላሁ ዐለይሂ ወሰለም ከርእየና ከሎ ብግብሪ፣ ካብኡ ሰንተት ኢልካ እንድሕር ወጺኻ፣ ጽባሕ ንግሆ ኣበይ ከም ትወድቕ ኣይትፈልጥን ኢኻ። ስለዚ ካብኣ ካብታ መንገዲ ቅንዕቲ ተፈንተት ክትብል የብልካን። እዚ ነገር እዚ ምዕባድ ወይ ንረቢ ምግዛእ፣ ንረቢ ምምላክ ብሃዋሁ ናትካ ኣይኮነ፣ ብድልየት ናትካ ኣይኮነ፣ ብስምዒት ናትካ ኣይኮነ። እንተ ደኣ በቲ ረቢ ዝኣዘዞ እዩ። ስለዚ ኣብ ዋትስኣፕ ድላይ ምጽሓፉ፣ ናብ 100 ሰብ ስደዳ በሉኻ፣ ናብ 1000 ሰብ ስደዳ በሉኻ፣ ኣይትስደዳ። በል ሓደ ክልተ ዝረኣኽዎ ኩፍሪ ዝኾነ ቃላት ኣሎ። اللهم دمر جهاز من لم يكتب لايك ይብሉኻ። ኣብዚ ናይ ፌስቡክ ሓቂ ድሎ? እታ ኮምፒውተር ናይዚ ላይክ ክሊክ ደይገበራ፣ እታ ኮምፒውተሩ ናቱ ኣባላሽዋ ብሉ። ኢንሻኣላህ 100 ግዜ ትባላሾ። ገንዘብ ደይ ክኸስር? እንድሕሪ ኢብትላእ ገይርለይ ረቢ ኮይኑ ንዓይ፣ ይምኪን ትባላሾ ሽዓ። ሽዑ እንታይ ክብል እየ? ከምዚኣ ስለ ደይገበርክዋ ደ? ከምዚኣ ስለ ደይገበርክዋ ተባላሻትኒ። ሓቀይ? ከምኡ እቲ እምነት ዝመጸካ እኮ። እዚ ኸለል ኣብ ዓቂዳ ኣለካ ማለት እዩ። ከምዚኣ ነዚኣ ላይክ ወይ ከኣ ደይጠወቐ ኣንታ ረቢ ብ ጀሃነም ኣእትዎ ምሽ ዓርፈ። ከምዚ ነዚኣ ላይክ ወይ ስብሓንላህ ደይጠወቐ ካፍር ማለት እዩ ይብሉኻ። ኸሊ 100 ግዜ ካፍር በለኒ። ጽባሕ ንግሆ ቅድሚ ረቢ ኣጅሪ ንሱ ካፍር ኢሉ ንምጻእ። ኣብ ቅድሚ ረቢ ክኸሶ እየ ድማ ነጢረያ ከኣ ክሓልፍ። ዘሕዝን ነገር ከምዚ ዝኣምሰለ ካብቲ ቦታ ከነውጽኦ ኣይንኽእልን ኢና። ካብቲ ኢብትላኣት ረቢ ገይርልና ዘሎ መዓልታዊ ንሪኦ ንውዕል ኢና። ላኪን ንሕና ንዖም ተኸቲልና ክንከይድ የብልናን። ድበሉ በሉ፣ ፈጺምካ ኣይትስደድ፣ ፈጺምካ ክሊክ ኣይትግበር፣ ላይክ ኣይትበል፣ ወላ ገለ መለ ኣይትበል። ግደፍሳ። ሓደ ካብቲ ዝረኣኽዎ፣ ሓደ ኣመሪካዊ ሶልደር ወይ ወታደር ብብረት ንቁርኣን እንዳተኮሰላ ከሎ የምጽኦሞ። ሓቂ ወላ ላ? ገለ ሰባት ኣብቲ ፌስቡክ ዝረኣኽዎ ማለት እዩ። ሕጂ እንታይ ኢሉ ጽሒፉ ኮመንትስ? ነዚኣ ላይክ ኢሉ ደይጸሓፈ ካፍር ኢብን ካፍር ኢሉ። ሱብሓነላህ። እንታይ ማለት እዩ እዚ? ነየናይ ላይክ ኢለ ክጽሕፍ ቢላ ዓለይኩም? ነቲ ዝገብሮ ዘሎ ወታደር ላይክ ኢለ ክጽሕፍ፣ ክሊክ ክገብራ? እንታይ ኢለ ክጽሕፍ? ቁሩብ ተሓሰብኩ ኣነ ገሪማት ነናይ ላይክ ክብል ሕጂ ደሊልኒ ዘሎ። ስለዚ ንሕና ክንሓስብ ኣለና። ሓንጎልና ያኒ ንኻልእ ሰብ ክንቦ ኣለና ማለት ድዩ? ዝኾነ ሰብ ክመርሓና የብሉን ከምዚ ገይሩ ክጻወተልና የማን ጸጋም። ናይ ብሓቂ ዘሕዝን ነገር እዩ ወላሂ ከምዚ ምዃኑ እቲ ህዝቢ ንኽሓትት ከማን ከምኡ ገይሩ ምብጽሑ ከማን እዚ ክሌር ዋድሕ ብዙሕ ዝኾነ ነገር እዩ። ልልኣሰፍ ሓደ ሓደ ግዜ ሕማቕ ፎቶ ክንከላኸሎ ዘይንኽእል እዩ ነገር። ኣነ እንድሕር ደኣ ሓደ ሰብ ሰለስተ ግዜ ተኸታቲሉ ኣብቲ ናቶም፣ ኣብቲ ናተይ ኮንታክት ገይረዮም ዘለኹ እንድሕር ሕምቲ ፍሬንድስ ኮንታክት እየ ዘውፅኦ ዳይሬክት። ምኽንያቱ ሓደ መዓልቲ ሕማቕ ስእሊ ኣብቲ ናተይ መፂኡ ዝሰንበድክዎ ናይ ብሓቂ ኣነ ከይፈለጥኩ ኣብ ስራሕ እዋን ወዲ ሸቃ ትፈልጦ እኻ ስራሐይ ከም ዝመፃኻዮ ወረቓቕቲ ብብዛሕ ግዲ ኮይኑ ኣብታ ርእሲ ኪቦርድ ገይረያ መስለኒ፣ ሕማቕ ስእሊ ወፂ ኣብቲ ናተይ ስታይ ማለት እዩ። ሕጂ እቲ ሰብ እንታይ ክገምተኒ? ኣልሓምዱሊላህ ደገርም ነገር ካብ ወፃእ ካብ ኣሜሪካ ድዩ ካብ ካልእ ድዩ ፌስቡክ ናትካ ከም ዘሎ እሞ ቀልጢፍካ ረኣየ ኢሎምኒ። ናይ ብሓቂ ሰንቢደ ወላሂ። ስለዚ እንድሕር ከምዚ ዝገብር ኮይኑ ሓደ ሰብ ንሕና እንታይ ንገብሮ ማለት እዩ? ኣውት ንገብሮ ዳይሬክት ካብቲ ቦታና ክንርሕቆ ኣለና። ካብቲ ፍሬንድ ናተይ ሊስት ክወፅእ ኣለዎ። እሱ እንድሕር ከምኡ ደሊ ኮይኑ ክርኢ ይርአ። ላኪን ንዓይ ኣነ ዘንቢ ኣየሰክመን እዩ። ንዓይ ደልዩ ዝኣተወ ሰብ ነቲ ናቱ ክርእይዎ እንድሕር ኮይኖም ካባይ ክርሕቆ ኣለኒ ነዚ ሰብ እዚ ማለት እዩ። ስለዚ፣ እስኻ ድማ ንዕኡ ክሊክ ክትገብሮ የብልካ። ነቲ ሕማቕ ቪድዮ፣ ነቲ ሕማቕ ስእሊ ክሳዕ ዝጸግብ ርኢኻ ዳሕራይ ኦፍ ኣዑዙ ቢላህ ብለካ። ኣበይ ነርካ? መጀመርታ እኮ ኢኻ ክሊክ ራን ክትገብራ ነይርካ። ሙሽ ክሳዕ ኣኽል ክሳዕ ፍግዕ ድብለካ ጠሚትካ ርኢኻ ካብኡ ኣዑዙ ቢላህ ተበልካ እሽ ፋይዳ ሃደ? እስኻ ሙሻርክ ኢኻ። ንሳቶም ከዓ ጽባሕ ንግሆ ድማኒ ያኒ የሕሚሉነ ኣውዛረሁም ወኣውዛረ ለዚነ ዩድሉነሁም ብገይሪ ዕልም። ናቶም ሓጢኣትን ተሰኪሞም ናይ ካልኣት ዘንቢ ከዓ ክስከሙ እዮም እቶም ዘውርዱ ዘለዉ። እስኻ ከዓ ከምኦም ክትከውን ከዓ ክትጽዕር የብልካን ማለት እዩ። ወላሁ ኣዕለም። ማይክ ፍሪ።